سلام زي خبركم تخطاتلتي بين تي في نلوم ربع شوعة سنة زي تدالو على توزينات تزلكم متيلخو كم وتروك يساف تصام دباتنا نخد كتاتولنا ندعدمكو بقدامنة أرأس زينا أب ليبيا ببحري زي تبقسو إرتراويان زي ركبو ملالة شعات تيميتي سدتنياتات أب جماجم بحري تتحيزوم بروغرام مجب على ما أبي إثيوبيا العلو السبب سلطانو كاب حلافنتهم كام زي وردو قاليتو تواريزو زنح ذات السودان أب جدة داقم جميرو صومال 54 وتدرات أوغندا تقتلهم أب جماجم بحري برموز دحريزة قاتم موت جلابو هدو كام زبلان كالين زد هسس مدبات حزلكم متقلخو سناي ناي مكتتال غزي اندا تمنخم ابزا چانال دما ناي وترو تخاتلتي نختكونو سبسكرايب بمغبار ناي دول ملكت كتوقو بخبري يقدمكم أب ليبيا ببحري زي تبقسو إرتراويان زي ركبوهم ليلة شعات تميتي سدتنياتات أب جماجم بحري تتحيزوم كاب زي تفلالي خوابتات جماجم بحري ليبيا زي تبقسو إرتراويان زي ركبوهم ليلة شعات تميتي سدتنياتات كم ستحزو اتوم سدتنياتات كاب 28 تنقبوت كساب 3 سنة أب زنبرق زي أب جماجم ليبيا كاب زي ركبا كتماتات تريبولي زاوية سبراتا زينتانن ميسراتان زي تبقسو مباروم أهقراوي محبر سدتنياتات IOM حابيروم حلوها جماجم بحري ليبيا نتوم ناب أوروبان مسجار زت تبقسو سدتنياتات كاب بحري حيزوم يوم ناب ليبيا مليسومم أبزن زحلفا شودش أواره ترايب تغللا للي شودش ميتن سدتنياتات أب بحري ليبيا تتحيزوم كمستملسو تسبب IOM أفليتوم بمسارة سبساب التكال كابتر رخصاب سنة كلتشن إسران سلستنا بزلو غزي شودشي ميتن حمسان حدن سدتنياتات أب ماكلاي بحر تحيلوم كموتن كلو ناي سلستا ميتن سلاسان كلتن دمه داهيوم تفيوم واحد السدتنياتات نمكتا ناي هزوز اوان أو جات ركب إيطاليا بوغنا أبز تتغسى غزي كاب جماجم بحر ليبيان تونزيان زد تبقسو للإسران شودشين شه سدتنياتات كام زفلسوه تقلت إيطاليا واحد السدتنياتات نمكتا مس ليبيان تونزيان نمتعبار سمعت كتيمة خمزلة يفلت بروغرام مجب على ما بإثيوبيا العلو السبب سلطانو كاب حلافنتهم كام زي وردو قاليتو بروغرام مجب على مزا كايدو مرمرا كرمي مزامو أبي إثيوبيا العلو السبب سلطانو بولنتهم كاب سلطانهم كام زلقاو زقلت سبساب نتيقوم بيت صفت بروغرام مجب على إثيوبيا بشدش سنة 2023 نبزوصو مغلطي أبي إثيوبيا وانا دايركتور التكال كلاود جيبي دارن مكتلو جينيفر بيتونن كاب سرهم كام زي تسنابتو قليتهم ناب تقراي زتلاخ حاجز ريديت كاب زقبو معلا تاليو انا تسرقه ناب عداقا وريدو خشيطن كلوطن كام زترايه زفلتيوم بز مخنيات تود برديت مراب دوم بالو بزملكت زكايدو مرمرا قدمي مزامو توم لعلو السب السلطان كاب حلافنتهم كوردو حتو قريبهم زبل صبصاب دحري موصو يهنز مغلصي بزلوم يخون بر دايركتور كلاود جيبي داروان هو على كواب عرفتين تالو حجون سرحتنيا هنا يتكال مخانو حابيروم بتمثال مقتلو جينيفر بيتون دون كساب حجاب سرح خيم زله ابي إثيوبيا زركب بيت صحفت تكال قاليتوم تتكالا بتقراي زغبرو زنبرناي مغبر ديت قدم حد ورحي دو كم زبله زفلتيوم زدمان تتقمتي زت الاخر ديت مغبي اب عداغا دحري مشاتيوم بتوسقي ببروغرام مجب عالم زهب ودقف سبوا حاجز نتوم زد اليوم سبات تراي كبتصح زحق السرعات نمزرقح يسرح خام زلو فليتوم مفارم يازيا بروغرام مجب عالمون اب كل تقراي زقبرو زنبر حاجز مجبي كام زقوارته افليتيوم 4 سرعتنياتات رديتنا أسوسيتد بريساب زهبو حبريتا تتكالن تتكامتي زيت الأخ حاجز مقبي تسريقه بزبل كسي مرمران مكيادة سرحيتات مكفال حاجز دو كام زبله قليتهم نيروميوم وتصيسنا يتمرمر زاقي تكوانت زي تقلت تتكال بشدش سناب زوصو مقلتي سرعتنياتات تتكال آب تخلل كام زلويو آفليتهم نتفتات عدل رديت بقولوت من قدين مجمار دمه مسز ملكتهم عكالات بغربه بمسرح كام زغطسلون قليتهم بريزيدنت غزيو محدار كل تغرياتو ጌታቸው ረዳ በሶኒ አብ ትዊተር ገጹ ጽሐፉ መምሕዳሩ ሓገዝ መግቢህ ንዘይ ተሐስበ ዓላማ ሙዓሉ ብዝምልከት ምርምራ የከር ከም ዘሎ ሓቢሩሎም በተወሳኺ መስፍሉ ይሉኽ መንግስት አሜሪካ በቀርን አፍሪካ ማይክ ሃመርን አምባሳደር አሜሪካ አብ ኢትዮጵያ ትሬሲ ጃክቦሰን ዘተከም ዝገብሩን ጠቂሱም አቶ ጌታቸው ውጽኢት ትምርምራን ህዝብ ከም ዝገልጽን ረዴት ዘጥፉ ውልቀ ሰባቱን ከም ዝሕተቱን ሓቢሩ
ተቋሪጹ ዝጸንሐ ዘተ ሱዳን ኣብ ጅዳህ ዳግም ጀሚሩ ካብ 31 ግንቦታት ሒዙ ተቋሪጹ ዝጸንሐ ዘተ ተጻረርቲ ሓይልታት ሱዳን ኣብ ጅዳ ብ6 ሰነ ዳግም ከም ዝጀመረ ቴሌቪዥን አልዓረቢያ ሓቢራ ዓላማቲ ዳግም ጀሚሩ ዘሎ ዘተ ክልቲኦም ተጻረርቲ ሓይልታት ሱዳን በቀንዱ ኣብ ምቁራጽ ተኹሲ ዘተኮረ ምዃኑ እታ መደበር ቴሌቪዥን ኣቃሊሓ ካብ 6 ግንቦታት ሒዙ ኣብ ጅዳ ዝጀመረ ዘተ ተጻረርቲ ሓይልታት ሱዳን ድሕነት ህዝብን ምሕላውን ህጹጽ ረድኤት ብዘይ ዕንቅፋት ንምብጽሓን ዝዓለመ ሰለስተ ውዕላት ምቁራጽ ተኹሲ እኳ እንተተገብረ ብተደጋጋሚ ክጥሓስዩ ጸኒሖም በጀነራል ዓብድልፈታህ ዝምራሕ ሰራዊት ሱዳን ካብቲ ንሰለስተ ቀናት ዝቐጸለ ዘተ ኣብ 31 ግንቦት ብሃንደበት ከም ዝሰሓበ እዩ ኣፍሊጦም አፈኛ ሰራዊት ሱዳን ብርጋዴር ነቢል አብደላ ብዛሃቡ ሓበሬታ በጀነራል ሐምዳን ዳጋሎ ዝምራሕ ፈጣን ሓይልታት ንዝተበጽሐ ውዕላት ምቁራጽ ተኹሲ በተደጋጋሚ ብምጥሓስ ሆስፒታላት ዝርከቡ ሲቪላውያን ትካላት ኢላማ ስለ ዝገበሩ ካብ ዝተኸሰቡ ከም ዝተገደዱ ኣመልኪቶም ፈጣን ሓይልታት ብወገኑ ኣብዛሃቡ መግለጺ ሰራዊት ሱዳን ካብቲ ኣብ ጅዳህ ዝካየድ ዝነበረ ዝርባት ምስሓቡ ነቶም ሓይልታት ንምውንጃል ምዃኑ ብምጥቃስ ንውዕል ምቁራጽ ተኹሲ ጥሒሱ ናይ ነፈርትን ከቢድ ብረትን መጥቃዕትታት ይቕጽል ከም ዘሎ ወቒሱም በአሜሪካን ስዑድ ዓረብን ዝተማኸለ ዘተኸጽል ዝለዓለ እትደፍኣሉ ዘላ ኣሜሪካ ኣብ ልዕሊ ክልቲኦም ሓይልታት እገዳ ኣንቢራላ ተቋሪጹ ጽንሐ ዘተ ሱዳን ዳግም ከም ዝጀመረ ግን ካብ ክልቲኦም ወገን ዝተዋህበ መግለጺ የለን ኣብ ሶማል 54 ወታደራት ኡጋንዳ ተቐቲሎም ኣብ ሶማል አልሸባብ ዘካየዶ መጥቃዕቲ 54 ወታደራት ኡጋንዳ ከም ዝተቐተሉ ፕሬዝዳንት ዩዌሪ ሙሴቪኒ ኣረጋጊጹም ዕጡቃት አልሸባብ ዞባ ታሕታይ ሼቤሌ ሰራዊት ኡጋንዳ አስኪርሉ ዝርከብ ብውሉ ማራ ኣብ ዝተባለ ከባቢ በ26 ግንቦት ኣብ ዘካየዶ መጥቃዕቲ ኣብ ሰብን ንብረትን ከቢድ ክሳራታት ከም ዘወረዱ እቲ ፕሬዝዳንት ኣቐዲሙ እኳ እንተሓበረ ብዝሕናይ ዝተቐተሉ ወታደራት ከይጠቐሰዩ ጸኒሖም በመሰረት ሓበሬታት ፕሬዝዳንት ነቲ ብልዕሊ 200 ወታደራት ኡጋንዳ ዝሕሉ ካብ ከተማ ሞቃዲሾ ኣስታት 130 ኪሎ ሜትር ንደቡባዊ ምብራቕ ርሒቑ ዝርከብ ወታደራዊ ማዕስከር ዓቃብ ሰላም ሰራዊት ሕብረት ኣፍሪቃ ልዕሊ 800 ዕጡቃት አልሸባብም ኣጥቂዖሞም ኡጋንዳ ድሕረቲያ ብልዕሊ ሰራዊታ ዝወረደ ከቢድ ክሳራ ነቲ ኩነታት ንምግምጋም ብኣዛዚ ሓይሊ ምድሪ ሌተናል ጀነራል ካያንጃ ሙሃጋ ዝምራሕ ላዕለዋይ ወታደራዊ ወኪል ናብ ሞቃዲሾ ልኢኻያ ብዓቃብ ሰላም ሰራዊት ሕብረት ኣፍሪካን ኣሜሪካን ብእትርከበን ሃገራትን ዝድገፍ ሰራዊት መንግስቲ ሶማል ካብ ዝሓለፈ ዓመታት ሒዙ ኣብ ዝጀመሮ መጥቃዕቲ ንኣልሸባብ ካብ ሓያሎ ከባቢታት ክጸራርጉ ክኢሉ እዩ እንተኾነ አልሸባብ ኣወዳድባን ስልትን ብምቕያር ኣብ ልዕሊ ዝመረጾም ኢላማታት መጥቃዕትታት ካብ ምክያድ ዛጊት ክግታ ኣይከኣለን ኤርትራ ኣብ እትርከበን ሃገራት ኣሽሓት ወታደራት እተሰልጥን ዘላ ሶማል ኣብ 2024 ካብ አልሸባብ ሓራ ከም እትኸውን ፕሬዝዳንት ሓሰን ሼኽ መሐሙድ ቃል ኣትዩ ካብ 2026 ኣትሒዙ ኣብ ሶማል ተዋፊሩ ዝርከብ 30,000 ብዝሕ ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ዝመጽእ ዓመት ተልእኹ ዛዚሙ ክወጽእ ምዃኑ ኣብ ዝግለጸሉ ዘሎ እዋን ሶማል ነቲ ብዝሕቲ ንምትካእ ኣብ ኤርትራ ኢትዮጵያ ኡጋንዳ ግብፅን ካልኦት ሃገራትን ተመሳሳሊ ብዝሒ ወታደራት ኣብ ምስልጣን ትርከብ ኣብ ገማግም ባሕሪ በርንማውዝ ድሕሪ ዘጋጠመ ሞት ጀላቡ ደው ኢለን ኣብ ወደብ በርንማውዝ መንእሰያት ጓልን ወድን ድሕሪ ምማቶም ጥንቃቐ ንምውሳድ ኩሉ ስራሕቲ ጀላቡ ደው ኢሉ ወዲ 17 ዓመት ጆ ኣቤስ ካብ ሳውዛምፕተንን ጓል 12 ዓመት ሱናን ካንን ካብ ባኪንግሃምሻየርን ኮይኖም ክልቲኦም ኣብ ዝሓለፈ ረቡዕ ድሕሪ ዘጋጠመ ፍጻሜዮም ኣብ ሆስፒታል ሞይቶም እቲ ምርመራቶም ክልተ ንኽጥሕሉ ዝደረኹም ሓሳብ እኳ እንተተሰምዐ እገዳ ጀላቡ ግን ውፅኢት ምርመራ ፖሊስ ክሳብ ዝመጽእ ክቕጽል ምዃኑ ገሊጹ ፖሊስ ድርሰት ንጠንቁ ብዝምልከት ነቶም ጽምዲ ዘሊሎም እዮም ጥሒሎም ዝብል ጽንጽታታት ብውንዛፍ ንጽልዋ ኩነታት ኣየርን ኩነታት ማይን ሓዊሱን ሁሉ ጠንቅታት ይሓስብሉ ከም ዘሎ ሓቢሮም እቲ 10 ሓንበሲ ዝተሳተፈሉ ፍጻመት ገማግም በሰባት መሊኡ ኣብ ዝነበሩሉ ናይ ዕረፍቲ እዋን እዩ ኣጋጢሞም ድሕሪኡ ብቕጽበታ ዶርሰት ቤል እትባል ናይ ዑደት ጃልባ ብፖሊስ ተታሒዛ ወሲኹ ካብቶም ሓንበስቲ ኣብቲ ባሕሪ ዝኾነ ምግጫው ዘጋጠመ ሓደ እኳ ከምዝየለ ገሊጹ በርሞዝን ክራስ ቸርችን ፑል ካውንሰልን ኣቐዲሙ ኣብ ዘርግሖ መግለጺ ፖሊስ ምርመራ እናቐጸለን ከሎ ኩሉ ስርሒታት ጀላቡ ኣብቲ ወደብ ግን ንምጥንቃቕ ዝኣክል ደው ከም ዝብል ገሊጹ ሓደ ወሃቢ ቃል ኣብ ዝሃቡ መብርሂ እቲ ምርመራ ዝተሓላለኸ ምዃኑ ንፈልጥ ኢና እቲ ምርመራ ምስ ተዛዘመ ድማ ምስ ፖሊስ ዶርሰት ክንመኻኸር ኢና ኢሎም
ኣብቲ እዋን ኣብቲ ማየት ዝነበረ ኣብ 4 ዕድመ ዝርከብ ሰባይ ብቕትለት ሰብ ተጠርጢሩ ኣብ ትሕቲ ቀይዲ ኣትዩ እኳ እንተነበረ ጸኒሑ ተፈቲሑ በሶኒ ኣብ ኣዳራሽ ከተማ በርንማውዝ ኣብ ዝተኻየደ መስርሕ ፍርዲ መርማሪት ሬሳ ዶርሲት ኒኮላ ሙለር ኣብ ኣስክሬን ዝተኻየደ ምርመራ ጠንቂ እቲ ሞት ምጥሓል ምዃኑ ከም ዘረጋገጸ ገሊጻ ስድራቤት ጆን ወዶም መስተንክራዊ መንእሰይ ክብል ክገልጽዎን ከለዉ ኣደሱና ስቴፌና ዊልያምስ ድማ ጽብቕቲ ጓላ ንምዝካር ኣብ ትዊተር ዝኾነ ወላዲ ኣነና ኣቦኣን እንሕልፎ ዘለና ክሓልፍ የብሉን ኣዚና ኢና ንፈቶኪ ዛጓለ ኢላ ጽሒፋ ኣብቲ ጆ ትምህርቲ ምኽሻን ዝመሃረሉ ዝነበረ ሲቲ ኮሌጅ ዝመሃሩ መምህራን ብሞት ከም ዝነብዑ ገሊጾም ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም